ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ዓንሰባ ምድላዋት ንሃገራዊ ፈስቲቫል ተጻፊፉ። ምእላይ ግዳያት ኣእምሮኣውን ምዕባለኣውን ስንክልና ሓላፍነት መላእ ሕብረተሰብ ከም ዝኾነ ተሓቢሩ። ፖሊስ ዞባ ማእከል ተራ ህዝቢ ኣብ ምምካት ገበናትን ሓደጋታትን ክዓዝዝ ጸዊዑ። ፓኪስታን ምስ ህንድን ኣፍጋኒስታንን ሰላማዊ ዲፕሎማስያዊ ዝምድና ንምምዕባል ከም ትሰርሕ ገሊጻ። ፈረንሳዊ ኩባንያ ዕደናን መሸጣ ነዳድን ቶታል ካብ ኢራን ጠቕሊሉ ከም ዝወጸ ሓቢሩ። ኣብ ዞባ ዓንሰባ ነቲ ካብ 31 ነሃሰ ክሳብ 8 መስከረም ምድላዋቱ ኣጻፊፉ። ዋና ዳይሬክተር ክፍሊ ባህልን ስፖርትን ናይቲ ዞባ ኣቶ ስራጅ ሓጂ ንኤሪና ኣብ ዝሃቦ ሓበሬታ፣ ኣብዚ ናይ ሰላም መድረኽ ዘለናዮ ሃዋሁ ይካየድ ብምህላዉ ናይ ሎሚ ዓመት ፈስቲቫል ፍሉይነት ከም ዘለዎ ጠቒሱ፣ ብደረጃ ዞባ ንያታ፣ መነባብሮ፣ ትልሂት፣ ኣልባሳትን ካልእን ዘንጸባርቕ ምድላዋት ተዳልዩ ከም ዘሎ ገሊጹ። እኹል ምድላዋት ጌርና ኣሎና ዝበለ ኣቦ መንበር ኮሚቴ ያታዊ ትልሂትን ያታዊ መሳርሕታትን መምህር ጃዕፈር ሳልሕ ብወገኑ፣ ኣብ ብሄራት ትግረን ብሌንን ልዕሊ 20 ዝኸውን ትልሂታትን ዜማታትን ኣካል ናይቲ ትሕዝቶ ምዃኑ ብምግላጽ፣ ንውድድር ተዳልዮም ዘለዉ ዝበዝሑ መንእሰያት ብምዃኖም ድማ ዝያዳ ብልጫ ከም ዘለዎ ኣብሪሁ። ዳይረክተር ያታዊ ትልሂት ኣቶ ፍስሃየ ደበሳይ ብወገኑ፣ ፈስቲቫል ምስ ባህላውን ዘመናውን እናተኣሳሰርካ ንምቕራብ ነዊሕ ግዜ ዝሓትት እኳ እንተኾነ፣ ሳላ ምውሃድ ኩለን ኣካላትን ኣለይትን ተላሃይትን ግን ኣብ ሓጺር ግዜ ንውድድር ዝበቅዕ ምድላዋት ተገይሩ ከም ዘሎ ሓቢሩ። ቁሸት መነባብሮ፣ ድኮና ያታዊ ኣባይቲ፣ ያታዊ ትልሂትን መሳርሕታት ሙዚቃን ከምኡውን ምርኢት ቅርስታትን ካልእን ዘጠቓልል ናይ ሎሚ ሃገራዊ ፈስቲቫል ሰላም ንዘላቒ ዕብየት ብዝብል ቴማ እዩ ዝካየድ። ኣብዚ ን9 መዓልታት ዝካየድ ፈስቲቫል ምርኢት ማእከል ትምህርትን ዳህሳስን ቆልዑ፣ ደንበ ህጻናት፣ ስእላዊ ምርኢት፣ መሸጣ መጻሕፍቲ፣ ምርኢት ባዛር፣ ዕላል ምስ ገዳይም ስነ ጥበባውያን፣ ምርኢት ፍሉይ ተውህቦን ምህዞን ከምኡውን ውዕሎ ኤክስፖን ካልኦትን ዝብሉ መሰናድኦታት ክቐርቡ እዮም። ምእላይ ግዳያት ኣእምሮኣውን ምዕባለኣውን ስንክልና ሓላፍነት መላእ ሕብረተሰብ ብምዃኑ፣ ብውልቂ፣ ብትካልን ብኮምን ደረጃ ዕቱብ ቆላሕታ ምሃቡ ከም ዘድሊ ኣቦ መንበር እቲ ማሕበር ሌተናል ኮሎኔል ብርሃነ በኹረጽዮን ንኤሪና ሓቢሩ። እቲ ማሕበር ንቕሓት ሕብረተሰብ ንምብራኽን ደረጃ መነባብሮ ግዳያት ንምምሕያሽን መደባት ሓንጺጹ ኣብ ምትግባር ከም ዝርከብ ምጥጣሕ፣ ከምኡውን ንስንክልንኦም ኣብ ግምት ዘእተወ ኣገልግሎታት ምቕራብ ካብቲ እቲ ማሕበር ኣተኩሮ ሂቡ ዝነጥፈሉ ዘሎ ምዃኑ ገሊጹ። ንቕሓትን ኣፍልጦን፣ ይቕሬታ፣ ንቕሓትን ኣፍልጦን ሕብረተሰብ ኣብ ዝሓሸ ደረጃ እኳ እንተሎ፣ ኣብ ገለ ከባቢታት ግን ትሑት ብምዃኑ፣ ነዚ ንምልዋጥ ኣብ 44 ንኡሳን ዞባታት ንዝርከቡ ወለዲ፣ መማህራን፣ መሻርኽትን ካልኦት ኣካላትን ጎስጓሳት ከም ዝተገብረን ስልጠና ከም ዝተዋህበን ኣብተን ዝተረፋ ድማ ከም ዝቕጽል ገሊጹ። ብዘይካዚ፣ እቲ ማሕበር ምስ መሻርኽቲ ብምትሕብባር፣ ምስዚ ስንክልና ንዝተወልዱ ብኸመይ ተለልዮም፣ ስነ ፍልጠታዊ ኣገባብ ኣተኣላልያ፣ ጠንቅታት ስንክልና፣ ግዳያት ርእሶም ክኽእሉ ብኸመይ ይሕገዙ ዝብሉን ካልእን ዛዕባታት ዝሓዛ ክልተ መጽሓፍቲ ብምድላው ኣፈናዊ መጽናዕቲ ከም ዘካየደ ኣረዲኡ። ንግዳያት ኣእምሮኣውን ምዕባላውን ስንክልና ኣገልግሎት ዝህባ ኣብያተ ትምህርቲ ኣብ ነፍሲ ወከፍ ዞባ ተኸፊተን ከም ዘለዋ፣ ምስ ምብራኽ ንቕሓት ሕብረተሰብ ድማ ደቆም ናብ ትምህርቲ ናይ ዝልእኩ ስድራ ቤት ቁጽሪ ዕብየት ከም ዘመዝገበ ዝሓበረ ሌተናል ኮሎኔል ብርሃነ፣ ዝምልከቶም ኣካላት ቆላሕታ ክገብሩሉ ተላብዩ። ዝጸንሖ ኣፍልጦ ክብ ብምባል ኣብ ምምካት ገበናትን ሓደጋታትን ምትሕብባሩ ከዛይድ ፖሊስ ዞባ ማእከል ኣዘኻኺሩ። ኣዛዚ ራብዓይ መደብር ፖሊስ ተለንተ ኣንገሶም ኣብርሃም ምስ ነበርቲ ንኡስ ዞባ ጸጸራት ኣብ ዘካየዶ ርክብ፣ ስጡም ርክብ ፖሊስን መሻርኽቱን ምስ ቅልጡፍ ሓበሬታ ህዝቢ ተደሚሩ ኣብ ምውሓስ ጸጥታ ከባቢ ዘለዎ ግደ ልዑል ምዃኑ ብምግላጽ፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ንደቆም ብስነ ምግባር ንምኹስኳስ ኣበርቲዖም ክሰርሑ ተሓሳሲቡ። ኣመሓዳሪት ንኡስ ዞባ ጸጸራት ወይዘሮ ደሃብ ኣባይ ብወገና፣ ኣብ ዝሓለፈ ሽዱሽተ ኣዋርሕ ዝተሰላሰለ ንጥፈታት ድሕሪ ምግላጽ፣ ተኣትዩ ዘሎ ትስፉው ናይ ሰላም መድረኽ ህዝቢ ኣበርክትኡ ብዝለዓለ ክቕጽሎ ተላብያ። ፖሊስ ብዘይ ምትሕብባር ህዝቢ ኣድማዒ ስራሕ ክዓምም ከም ዘይክእል ዝጠቐሰት ወይዘሮ ደሃብ፣ ተሳተፍቲ ብወገኖም ኣብ ንኡስ ዞቦም ክትግበሩ ዝተወጠኑ መደባት ንምዕዋት ከም ወትሩ ድልዋት ምዃኖም ብምግላጽ፣ ኣፍልጦ ህዝቢ ኣብ ሕጊ ንምዕባይ ዝውደብ ኣስተምህሮታት ኣዝዩ ሓጋዚ ብምዃኑ ክቕጽል ሓቲቶም። እዚ ድምጺ ሓፋሽ ኤርትራ እዩ። ሓድሽ ሚኒስተር ጉዳያት ወጻኢ ፓኪስታን ሻህ ማሕሙድ ቁረሺ፣ ፓኪስታን ምስ ጎረባብታ ህንድን ኣፍጋኒስታንን ሰላማዊ ዲፕሎማስያዊ ዝምድና ንምምዕባል ከም ትሰርሕ ገሊጹ። ብሓድሽ ቀዳማይ ሚኒስተር ኢምራን ኻን ዝተመዘዘ ሚኒስተር ቁረሺ ኣብ መግለጺኡ፣ ናይ ወጻኢ ፖሊሲ ሓድሽ መንግስቲ ፓኪስታን ንረብሓታት ፓኪስታን ምስ ጎረባብቲ ሃገራት ዘሎ ዝምድና ንምምዕባል ብዕቱብ ከም ዝሰርሕ ኣነጺሩ። ዝምድና ፓኪስታን ምስ ህንድን ኣፍጋኒስታንን ኣብ ዶባት ብዝንቀሳቐሱ ሽበራውያን ተዘሪጉ ከም ዘሎ ዝፍለጥ እዩ። ኣቐዲሙ ካብ 2008 ክሳብ 2011 ከም ሚኒስተር ጉዳያት ወጻኢ ፓኪስታን ኮይኑ ዘገልገለ ሚኒስተር ቁረሺ፣ ኣብ ቀረባ እዋን ናይ ሰላምን ሓድሽ ምዕራፍን ጻውዒት ዝሓዘ መልእኽቲ ሓድሽ መንግስቲ ፓኪስታን ሒዙ ናብ ከተማ ካቡል ከም ዝጓዓዝ ገሊጹ ኣሎ። እዚ መንግስቲ ፓኪስታን ዘቕርቦ ዘሎ ናይ ሰላም ጻውዒት ብህንድን ኣፍጋኒስታንን እወታዊ መልሲ ክረክብ ዘሎ ተኽእሎ ልዑል ምዃኑ እዮም ምስቲ ከባቢ ቅርበት ዘለዎም ወገናት ዝገልጹ። ኣሜሪካ ኣብ ልዕሊ ኢራን ብዘንበረቶ እገዳ ምስ ኢራን ንግዳዊ ሽርክነት ዝጸንሐን ሃገራት ምዕራብን ናታተን ትካላትን ኣብታ ሃገር ዝገብርኦ ዝነበራ ወፍሪ ብምቁራጽ ክወጻ ከም ዝኽእላ ኣብ ዝግለጸሉ ዘሎ እዋን፣ ፈረንሳዊ ኩባንያ ዕደናን መሸጣ ነዳድን ቶታል ጠቕሊሉ ከም ዝወጸ ሚኒስተር ነዳዲ ኢራን ትማሊ ኣፍሊጡ። ቶታል፣ ምምሕዳር ፕረዚደንት ትራምፕ ኣብ ልዕሊ ምስ ኢራን ንግዳዊ ሽርክነት ዘለወን ሃገራት ምዕራብ እገዳን መቕጻዕትን ክብይን ምዃኑ ድሕሪ ኩባንያ ቶታል ኣብ ኢራን ማእከል ዕደና ባህርያዊ ጋዝ ንምምዕባልን ንጥፈታት ዕደና ንምክያድን ምስ መንግስቲ ኢራን ብዝኣተዎ ውዕል ክሰርሕ ምጽንሑ ዝገለጸ ሚኒስተር ነዳዲ ኢራን፣ ነቲ ዝተበገሰ መደብ ብኻልእ ኩባንያ ብምቕያር ነቲ ናይ ዕደና ስርሓት ንምቕጻል ጻዕርታት ይካየድ ከም ዘሎ ብተወሳኺ ኣፍሊጡ። ምምሕዳር ፕረዚደንት ትራምፕ፣ ኢራን ኒውክለሳዊ ጽዋር መደባ ጠቕሊላ ክተቋርጾን ኣብ ዞባ ማእከላይ ምብራቕ ትኽተሎ ዘላ ኣዕናዊ ፖሊሲ ክትልውጥን ጸቕጢ ንምፍጣር ኣብ ልዕሊኣ ተሪር እገዳ ከም ዝበየነ ዝፍለጥ እዩ። ምምሕዳር ፕረዚደንት ዶናልድ ትራምፕ ንኢራን ኣብ ቁጠባውን ዲፕሎማስያውን ከበባ ንምእታው ኣብ ጉዳይ ኢራን ዝነጥፍ ፍሉይ ናይ ትግባረ ጉጅለ ምቓሙ ዝዝከር እዩ። ኣብ ህንዲ ዞባ ኬራላ ክዘንብ ዝቐነየን ህይወት ኣስታት 300 ሰባት ዘጥፍአን ብርቱዕ ዝናብ ኣብ ዝሓለፈ ሳልስቲ እናሃደአ ከም ዝመጸ ተገሊጹ። በዚ ምኽንያት ድማ ኣብ ስርሓት ምድሓን ህይወት ተዋፊሮም ዝቐነዩ ኣሃዱታት ሲቪላዊ ድሕነትን ሰራዊትን ናብ ምክልኻል ማይ ወለድ ሕማማት ምቕራብ መሰረታዊ ጠለባት ህይወትን ተቐይሩ ከም ዘሎ ሰብ መዚ ህንዲ ሓቢሮም። እንተኾነ ግን ልዕሊ 5000 ነበርቲ ናይታ ኣብ ወሰናስን ፈለግ ፓምባ እትርከብ ከተማ ቼንጋር ብዕልቕልቕ ተኸርዲኖም ብምህላዎም ናብ ውሑስ ከባቢ ንምጉዓዞም ጻዕርታት ይካየድ ከም ዘሎ ተገሊጹ። እቲ ካብ 8 ነሃሰ ኣትሒዙ ክወቅዕ ዝቐነየ ብርቱዕ ዝናብ ኣብ ዝሓለፈ ዘመን ካብ ዝተኸስተ ተመሳሳሊ ተርእዮ ዝኸፍአ ዕልቕልቕ ከም ዘስዓበ እዮም ሰበ መዚ ህንዲ ዝሕብሩ። ብሓደጋታት ዕልቕልቕን ምህማም መሬትን ብዘይ መጽለሊ ዝተረፉ ልዕሊ 750,000 ዜጋታት ድማ ኣብ ግዝያዊ መጽለሊ ተዓቒቦም ከም ዘለዉ ጸብጻባት ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ዞባ ዓንሰባ ምድላዋቱ ንሃገራዊ ፈስቲቫል ኣጻፊፉ። ምእላይ ግዳያት ኣእምሮኣውን ምዕባላውን ስንክልና ሓላፍነት መላእ ሕብረተሰብ ከም ዝኾነ ተሓቢሩ። ፖሊስ ዞባ ማእከል ተራ ህዝቢ ኣብ ምምካት ገበናትን ሓደጋታትን ክዓዝዝ ጸዊዑ። ፓኪስታን ምስ ህንድን ኣፍጋኒስታንን።